እዙ ድምፂ ራዲዮ ኤረና እዩ። ዕለታዊ ዜና ኣብ ፍሉይ ከባቢታት ኣስመራ ካብ ንቡር ንላዕሊ ሓለዋ ይካየድ ከም ዘሎ ምንጭታት ሬድዮ ኤረና ገሊጾም። ምንጭታት ናብ ዝለኣኽዎ ሓበሬታ ብፍላይ ኣብ ከባቢቲ ብንዳ ጀነራላት ዝፍለጥ ካብ ላየን ሆቴል ሓሊፍካ ናብ እንዳ ስፔስ ዝወስድ መንገዲ ኣባላት ሓይልታት ምክልኻል ንመካይን ወንደው እናበሉ ተፍትሽ የካይዱ ከም ዘለዉ መልኪቶም። እዚ ኣብ ከባቢ መንበሪ ኣባይቲ ላዕለዎት ኣዘዝ ሰራዊት ዝካየድ ዘሎ ጽኑዕ ሓለዋን ምክትታልን ቀንዲ መንቀልዩ ዛጊት ዝተፈልጠ ነገር እኳ እንተዘየለ ህዝቢ ከተማ ኣስመራ ነቲ ኣብ እዋን ምውዳቕ ስርዓት ደርጊ ዝነበረ ግዜ የዘኻኽሮ ከም ዘሎ ብዓውታ ይዛረበሉ ምህላው ይግለጽ። ኣብ ዝሓለፈ መዓልታት ኣሕምልትን ፍረታትን ብመንግስቲ ብዝተወሰነ ዋጋ ክሽየጥ ምውሳኑ ኣብ ከባቢ ሹቕ ንዝርከብ ቦታታት ዕዳጋ ኣጸሚይዎ ከም ዘሎ ዝጠቐሱ ምንጭታት ሬድዮ ኤረና ቀንዲ ዕላማቲ መንግስቲ ዕዳጋ ንምርግጋእ ዘይኮነ ኣቓልቦ ህዝቢ ንምጥምዛዝ ዝተዋደደ ዝደጋገም ሜላ ምዃኑ ይገልጹ። እዚ መንግስቲ ተሚንዎ ዘሎ ዋጋታት ኣብ ኮሚደረ ሽጉርቲ ክሳብ ምውራድ ዝበጽሐ ኮይኑ ምስቲ ዋሕዲ ዝርግሐ ማይን ኤሌክትሪክን ተሓዊሱ ከተማ ኣስመራ ክትነብራ ዘይትከኣል ኮይና ከም ዘላ ይግለጽ። ኣብ ሊብያ ተቐይዶም ዝነበሩ ኤርትራውያን ዝርከብዎም 66 ስደተኛታት ናብ ሩዋንዳ ግዒዞም። እቶም ብ26 መስከረም ናብ ሩዋንዳ ዝገዓዙ ስደተኛታት ዜጋታት ኤርትራ፣ ሶማልን ሱዳንን ምዃኖም ተጸዋዒ ስደተኛታት ውድብ ሕቡራት ሃገራት ኣመልኪቱ። እዞም 26 ትሕቲ ዕድመ ህፃናት ዝርከብዎም ኣብ ሊብያ ተዳጒኖም ዝነበሩ ስደተኛታት ኣብ መንጎ ተጸዋዒ ስደተኛታት ሕብረት ኣፍሪቃን ሩዋንዳን ብዝተገብረ ስምምዖም ዝግዕዙ ዘለዉ። ወኪል ዩኤንኤችሲአር ኣብ ሩዋንዳ ብዛሃቦ ቃል ን500 ሰባት ዘእንግድ ማዓስከር ስደተኛታት ተዳልዩ ከም ዘሎ ኣገልግሎት ሕክምና ቁሩብ ምህላው እንድሕሪ ምግላጽ እዞም 66 ስደተኛታት ናይ ፈለማ እብረ ምዃኖም ኣዘኻኺሩ። ኣብ ሊብያ ተጸዋዒ ስደተኛታት ዝመዝገቦም ልዕሊ 3,000 ስደተኛታት እኳ እንተለዉ ቁጽሪ ናይቶም ኣብ ዘስካሕክሕ ኩነታት ተቐይዶም ዘለዉ ግና ልዕሊ 5,000 ከም ዝኾነ ይግለጽ። ኢትዮጵያ ኣብ ጉዳይ ደቡብ ሱዳን ናይ ሽምግልና ተራክ ትጻወት ውድብ ሕቡራት ሃገራት ጸዊዑ። ዋና ጸሓፊት ውድብ አንቶኒዮ ጉተረዝ ምስ ፕረዚደንት ሳህለወርቅ ዘውዴ ዝተራኸበሉ ኢትዮጵያ ከምቲ ኣብ ሱዳን ሰላም ምምጻእ ዕዉት ሽምግልና ዘካየደት ኣብ ጉዳይ ደቡብ ሱዳን እውን ተመሳሳሊ ተራክ ትጻወት እዩ ነዚ ጻውዒት ዘቕሪቦ። ፕረዚደንት ኢትዮጵያ ብወገና ሃገራ ኣብ ዝሓለፈ ዓመትን መንፈቕን ኣብ ፖለቲካዊ ዲፕሎማስያውን ቁጠባውን ምዕባለ ዘምጻእቶ ለውጢ ድሕሪ ምግላጽ ኣብ መንጎ ዝተፈላለዩ ወገናት ደቡብ ሱዳን ምቅራብን ዕዉት ዘተ ሰላምን ክካየድ ድሌት ሃገራ ምዃኑ ገሊጻ። ነዚ ኣብ ተወሳኺ ኣብ መንጎ ኤርትራን ጅቡትን ዝካየድ ዕርቀ ሰላም እውን ሙሉእ ብምሉእ ዕዉት ክኸውን መንግስቲ ኢትዮጵያ ጻዕርታቱ ክቕጽል ምዃኑ ገሊጻ። ኤርትራ ምስ ጅቡቲ ዘለዋ ዶብ ዝመንቀልዩ ምስሕሓብ ብመንጎኝነት ቀዳማይ ሚኒስተር ኢትዮጵያ ዘተ ሰላም ዳግማይ ጀሚራ እኳ እንተላ እቲ ዘተ ብምስጢር ተታሒዙ ስለ ዘሎ ውፅኢቱን በፂሕዎ ዘሎ ደረጃን ንህዝቢ ተሓበረን። ክቡራት ሰማዕትና ዜና ኣብዚ ተፈጺሙሎ። እዙ ድምፂ ራዲዮ ኤረና እዩ።